ንህዝባዊ ሓይልታት ክርእሲ ከምዚ ፍሉያት ፍጥረት ከዓ ገይረ ሓሲበዮም ንዖም። ታህዋኽ ነይርኒ ክሪኦም። ሕጂ ረኺበዮም፣ እሪኦም፣ እዚኦም ህዝባዊ ሓይልታት እዮም ገለ መለ ይብሉኻ። መዓልካ ይብሉኻ፣ ሓደርካ ይብሉኻ። እንታይ እዮም? ተዛረቡ ተበሎም፣ ዝዛረቡ፣ ስቕ በሉ ተበሎም፣ ስቕ በሉ። መን ኢኹም ድብሎም ኢሳያስ? ዋ፣ ኣበይ ኮይነ ነዞም ኩሎም? ትቅበልዎ ኣለኩም። ተዘይተቐቢልኩሞ ከዓ ስጉምቲ ክንወስድ ኢና ኢልካ መሳርፍ ምኽልካል፣ ጠያይት ከም ልብኻ ዘይምውሃብ፣ ገለ መለ ነተን ሓይልታት ኣብኡ ዝነበራ ዘካርያስ ድብልዎ እዩ። ዳሕራይ ኢዱ ሂቡ ናብ ጸላኢ ምስኡ ምስቲ ሃይለ ወልደስላሴ። እዚኦም ሰብ ተጋዳላይ ዘላደዮም ብምቕጥቃጥ ብክስታይን ሕማቕ ታሪኽ ዘለዎም ኣብቲ ውድብ። ደቀየ ክትምረቑ ዘሕልኖ ኣካውኖ ምርቓ ወላዲ ኣይፈልጥን በኒኑ። ዝኸበርኩም ተኸታተልትና፣ ሓደ ነገር ክትርስዑ ዘይብልኩም፣ እዚ ታሪኽ ዛንታ ትከታተሉ ኣለኹም። ካብ ስራሕ ካባኹም ንደልዮ ሼር፣ ሳብስክራይብ ምስ ኮመንት ኣይትረስዑ። ዕላልና ክቕጽል እዩ። ገነታ። እወ፣ ሕጂ ከም ዝበልኩኻ፣ ተኽሊጥ ኢሎምና። ተኽሊጥ እንታይ እዩ ትርጉሙ? ብዙሕ ምስቲ ናይ ዓረብ ቋንቋ ምዃኑ ገለ ኣይትፈልጦን ኢኻ። ደሓር ምትሕውዋስን ሓድሽ ቅርጺ ክሕዝ ምዃኑ ተነጊሩ። ሕጂ እታ ሸንተኳትሮ ትብል ዝነበረት ጋንታ እያ። ጋንታ እያ ንሳ። ግን ከምዚ ክፍሊ መስዋእቲ ኮይና፣ ናይ ክፍሊ መስዋእቲ፣ እቶም ኣብ ከተማ ዘለዉ ፈዳይን ከኣ ኣብ ትሕቲኣ እዮም ማለት እዩ። ፈዳይን ኣለዉ፣ ኣብ ከተማ ኮይኖም ዝሰርሑ። ሕጂ እታ ጋንታ ድማ፣ እታ 104 ከኣ፣ ንሳቶም ዝገበርዎ መጽናዕቲ ድማ፣ ዝኾነ ይኹን ዝተገብረ ድማ፣ ኣትያ ስርሒት ትገብር ማለት ንሳቶም። ሕጂ እዛ 104፣ ካልኦት ተጋደልቲ እውን መጺኦም ሽማ ትቕይር፣ 62 ትኸውን። 104 ትተርፍ፣ ሓድሽ ወልደገርግስ ካብኣ ይልግስ። ሕጂ ኣብርሃም ናታ ሓላፊ ኮይኑ፣ ኣብርሃም ተኽለ፣ ሓድሽ መደብ ተገይሩ፣ ካልኦት እውን በብጉጅለታት ናይ ቁጠባ፣ ናይ ገለ፣ ናይ ገለ ዝበሃላ፣ ገይሮም ይምደቡ። ኣነ ሕጂ ምስታ ቤት ጽሕፈት እየ ዝምደብ፣ ምስ በዓል ኣብርሃም። ሽማ እንታይ ነይሩ? ምሕንጻጽን ምፍጻምን ኣካል ኮይኑ፣ ኣብ ክንዲ ሸንተኳትሮ ማለት። እታ ጋንታ ከኣኒ 104 ነበረት ድማኒ 62 ኮይና። በዚ፣ ንቕጽል ምቅላስና ማለት። ጽቡቕ። እስከ፣ ኩሉ ህዝቢ ኤርትራ በብዓቕሙ ኣበርኪቱ እዩ። ብፍላይ ግን ከም ተጋዳላይ ኮንካ ኣብ ውሽጢ ጸላኢ ስርሒት ክትገብር ከቢድ እዩ። እስከ ነዚ ከመይ ትዝክርዮ? ከመይ ነይሩ ትኽብደቱ? እቶም ኣብ ከተማ ዘለዉ ፈዳይን ኣብ ትሕቲ እታ ቤት ጽሕፈት ናህና እዮም። ኩሎም ብጾትና እዮም፣ ንፈልጦም ኢና። ክንደይ ተሰዊኦም፣ ክንደይ ብዙሕ ጸገማት ዘጋጠሞም ኣብ ስራሕ ኣለዉ፣ መዓት ሸጋኒ እዮም። ሕጂ፣ ከቢድ እዩ ክሪኦ ከለኹ። ሃዲሞም መጺኦም። ሃዲሞም ማለትሲ ኣብ ሓደ ስራሕ ክሰርሑ ከለዉ ጸላኢ ክስታይ ይገብሮም፣ ውጽእ ኢሎም ንክልተ ሰለስተ መዓልቲ ኣብ ደገ ጸኒሖም፣ ምሳና ጸኒሖም መሊሶም ይምለሱ። እቲ ክብደቱ እዚ ክትብሎ ኣይትኽእልን ኢኻ። ኣዝዩ ከቢድ ከም ዝነበረ ዘጠራጥር ኣይኮነን። ምኽንያቱ፣ መስዋእቲ ነይሩ፣ ዝስውኡና ነይሮም ብዙሓት። ይጎቶም ነይሩ ጸላኢ። ንሳቶም ዝፍጽምዎ ጅግንነት ብዙሕ እዩ። ክንደይ ከዳዓት፣ ክንደይ፣ እንታይ ዝበሃል እውን ኣጽርዮሞም እዮም። ካልእ እውን ነይሩ፣ ብመጽናዕቲ ገይሮም ዘውጽዎ ንብረት ድዩ፣ ባንክ ምኻድ ድዩ፣ ገለ ከምዚታት ኣሎ። ዝሰርሑ እዮም፣ ብጣዕሚ እዮም ዝሰርሑ። ግን እቲ ክስታይ ከቢድ እዩ። ንክብደቱስ ኣብ ደገ ኮንካ፣ ተጋዳላይ ኮንካ ዓዲ ዓዲ እንዳኸድካ ትቃለሶን፣ ንሳቶም ኣብ ውሽጢ ከተማ ኮይኖም ዘብልዎንስ ናይ ሰማይን ምድርን ፍልልይ ኮይኑ ይስምዓኒ ኣነ። ምኽንያቱ፣ ብዙሓት ከሲርና ኢና፣ ብዙሓት እዮም ዝሓለፉ ብጾትና። ከም ተራ ስዉእ ከማን ዘይኮኑ ምስ ተሰውኡ ንሰብ ክስክሕ ኢሎም ብመኪና እንዳገበሩ ይጎትዎ ነይሮም እቲ ሬሳ ናይቶም ተጋደልቲ። ሰጢሖሞም ይውዕሉ ነይሮም። ሕጂሲ፣ ከቢድ እዩ፣ ኣዝዩ ከቢድ እዩ። ምስ ኣብርሃም ተኽለ ኣብ ሓንቲ ብቐትሪ ተንቀሳቒስኩም ብማዕዶ ጸላኢ ዝረኣየኩም ዕለት መዓልቲ ነይራ። እወ። እንታይ ተጠቒምኩም ሽዑ? ኖ፣ ኖ፣ እሱ ደኣ እንታይ ድዩ መሲልካ፣ ንሕና ኣብ ሓደ ቦታ ኮፍ ኣይንብልን ኢና። ኣነ ከም ተሓዚት ገንዘብ ሰነድ ዝሕዝ ገለ እየ። እቲ ስራሕ እንታይ እዩ ዝገብር ንሱ ንዑ እዩ ዝምልከት። ኣይፈልጦን እየ ማለት ኩሉ ክትፈልጦ ኣይትኽእልን ኢኻ። እወ፣ ምስጢራዊ እዩ ኩሉ። ንኣብነት ብዛዕባ ኣብርሃም ተኽለሲ እንታይ ገይሩ፣ እንታይ ይገብር ነይሩ፣ እንታይ ይሰርሑ ነይሩ ሲ ብዕላል ካብ ካልእ ሰብ ኢኻ ትሰምዖ እምበር፣ ኣዝዩ ምስጢራውያን እዮም፣ ኣይዛረቡን እዮም። ከምዚ ኮይና፣ ከምዚ ገይረ፣ ጎየናና እንዴን፣ ከምዚ እንዴን ጥራሕ፣ እሳ ጥራሕ ኢኻ፣ ካብኣ ኣይትሓልፍን እያ። ከምኡ ኸኣ ክኸውን ዘለዎ። ምክንያቱ ክንደይ ክድዓት ከኣ ኣሎ፣ ከዲዑ ዝኣቱ ናብ ጸላኢ እውን እኮ ኣይሰኣንን እዩ። ስለዚ ከምኡ እዩ ነይሩ። ንሱ ኣብቲ ከባቢ ኣስመራ፣ ኣብኡ እዩ ቦታና። ኣብ ሰሓርቲ ነይርና፣ እዛ ትብላ ዘለኻ ሓደ ግዜ። ዳሕራይ ካብ ሰሓርቲ ጨሪሽና ናበይ ንኸይድ? ንጸዓዘጋ። ኣብኡ እዩ ከም መዓስከር፣ ከምታና ቤት ጽሕፈት ናቱ ሳብኣ እያ ነይራ። ግን ሓደ ግዜ ንሰሓርቲ ንመጽእ ስራሕ ነይሩ። መጺና ብድሕሪኡ ናብ ቦታና ክንከይድ ቀትሪ እዩ ነይሩ፣ ሰዓት 10። በዚ ናይ ዓዲ ቀይሕ መርሓኖ ገለ መለ በረኻታት ጌርና ጽርግያ ንሰግር ናይ መንደፈራ። ግን ፈሊጦም እዮም። ኮለኛ ገለ እየን እምበር፣ ጸላእ ብዙሕ ኣይንቀሳቐስን እዩ ነይሩ። ኲናትሲ፣ ኮለኛ ክኸዱ ከለዉ ሽዑ እዮም እቶም ዝወፁ ካብቲ ከተማ እምበር፣ ንኲናት ክዋግኡ ኢሎም ዓቕሚ እውን ኣይነበሮምን ኣብቲ እዋን ትመስለኒ። ብዙሕ ብነፋሪት ብገለ ብገለ ተዘይኮይኑ ኣይነበረን ዳርጋ ክብል ይኽእል። ሕጂ ሰጊርና ጽርግያ፣ ሰጊርና ንምንታይ ኢና ንሰግር ዘለና ኢልና ኖርማል እዩ። ኣነ ኣይሓተትኩን ከማን። ቀትሪ ሰዓት 10 ኣቢሉ እዩ ጽርግያ መንደፈራ ኣስመራ ማለት። ሰጊርና ሕጂ ንዓዲ ሓሙሽተ ገጽና ኢና ንኸይድ ዘለና። ሕጂ እዞም ናይ ዳዕሮ ቃውሎስ ኣብኡ ኣለዉ፣ ጸላኢ ኣለዉ ኣብ ዳዕሮ ቃውሎስ። እዚ ክትመውሊዕ ንኣቱ ዋርድያ ኣሎ ሰብ። እዚኦም ገባር ኩሉ ግዜ ዋርድያ ኣለዉ። ጸላኢ ንማይ ነፍሒ ንገለ መለ ክኸይድ ከሎ እቲ ሰብ የልግስ እዩ። ምክንያቱ የጋፍዖ እዮም። ጸላእስ ኩሉ ሻዕ እዩ ደጋፍዕ ክሓልፍ ከሎ። ብኡ ምክንያት እቲ ህዝቢ ኩሉ ግዜ ዋርድያ ይገብር እዩ። ምንቅስቃስ ናይ ጸላኢ ዝከታተሉ። ደሓር ደስ ኣይበሎምን። ሓቃሶም ከዓ ቀትሪ እዩ ነይሩ። ናበይ እዮም እዚኣቶም ገለ ኢሎም። ሓሙሽተ ዲና ገለ ኢና ነርና። ኣቴና ክትመውሊዕ ኮፍ ንብል። ኮፍ ክንብልን ንዑ ውፁ፣ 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 እንታይ ኮይኖም ይመፁ ኣለዉ። ዋእ። ድሕሬና ሕጂ ሪኦምና እዮም። ሪኦምና ብሻፋ ክሪኡኻስ ቀሊል እዩ። ካብኣ ወፂና፣ ንዑ በጃኻትኩም ውፁ፣ ንዑ በጃኹም፣ ህዝቢ ክትልክም ኣይኮንካ፣ ክትወፅእ ኣለካ። ወፂና ንታሕቲ ኣሎ፣ ከምዚ ዕሙቕ ዝበለ ቦታታት ኣሎ። እንታይ ኣብኡ ጌርና ንኸይድ፣ ከይድና ኣብ ሓንቲ ከምዚ ንእሽተይ ጎቦ ኣብኣ ተጸጊዕና ኩነታት ክንርኢ ጽግዕ ኢልና እና ህዝቢ ኩሉ ሃዲሙ እዩ ወሪዱ ምሳና ታሕቲ ተሓቢኡ ወፂኡ እቲ ዓዲ። እንታይ እዋኖም መፂኦም ከቢቦሞ እቲ ዓዲ። ከቢቦሞ ኣብዚኣ ክንዲዚኣ ወንበዴ ኣብዚኣ ኣትዮም ነይሮም። ዳሕራይ ክንሰምዖ ኣለና። በዚኣ ሓሊፎም እዮም ዝኾኑ እምበር ኣብዚ ዓድና ዘይኣትዉ ንብሉ መሳኪን እንታይ ደኣ ክገብሩ። ዜሮም ከቢቦሞ ነቲ ዓዲ ፈትሾም ኣቢሎም ድሕሪ ንማይ ነፍሒ ገጾም ከይዶም ንሶም ምስ ከዱ ከዓ ንሕና ከዓ ንዓዲ ሙሳ ከይድና ሰለይ እናበልና። ናይ ብሓቂ ተሪር እዩ ናይ ብሓቂ። እስከ እዚ ከዛዕልና ጽናሕ ዛንታ ናይ ተጋድሎ ሓርነት ኤርትራ እዩ። ሌላኺ ምስ ህዝባዊ ግንባር ካብ መዓስ ይጅምር? ሌላ ካብ ህዝባዊ ግንባር ይሪኦም እንድየ፣ ብሓደ እኳ ኢና ኣብቲ ከባቢ ሰሓርቲ ኣለዉ። ኣብ በዓል ዓዲ ገብራይ ገለ መለ እውን ይመፁ እዮም። ሕጂ ኣነ ከምቲ ዝበልኩኻ፣ እታ ናይ ስምረት ወይ ከዓ እታ ናይ ኲናት ሕድሕድ ኣብ ክልቲኤን ውድባትሲ ንሳ እኳ መበገሲት ናይ ቃልሰይ እያ ክብል እኽእል። ኣፍልጦ ዝሓደረኒ ንምንታይ ዝበልኩ ንሓወይ መጀመርያ ዝሓተትኩ ንሱ እዩ። ከመይ ኣለኻ ይበልክዎን። ንምንታይ ደኣ ትዋግኡ ኣለኹም ኣሕዋት ከለኹም እየ ዝብሎ። ሕጂ ካብ ባርካ ክንድይብ ከለና ንህዝባዊ ሓይልታት ክርእሲ ከምዚ ፍሉያት ፍጥረት ከዓ ገይረ ሓሲበዮም ንዖም ታህዋኽ ነይርኒ ክሪኦም። ሕጂ ረኺበዮም፣ ሪኦም እዚኦም ህዝባዊ ሓይልታት እዮም ገለ መለ ይብሉኻ። መዓልካ ይብሉኻ፣ ሓደርካ ይብሉኻ። እንታይ ደኣ እዮም? ከምዚ ትጽቢተይሲ ኣይኮነን። ሕጂ ይገርመኒ። እቲ ፍልልይሲ ይረኣየካ። ንሕና ናጽነት ኣብ ድላይና ንኣቱ፣ ዳሻ ንኸይድ፣ ኣብቲ ሓደ ንኣቱ፣ ኣብቲ ሓደ ንዘልል። ንሶም ከምኡ ይኮኑ። ሕጂ ኣነ ሓንሳብ ይሓዝን። እዞም ህዝቢ ሓይልታት እንታይ ይበሃል? እንታይ እዮም ኮይኖም ከምዚ ኮይኖም? ሓደ ሓደ መዓልቲ እንዳዓለልና ምስ ሓደ ብጻይ እንታይ እዮም ኮይኖም? መዓርካ ኢልካዮም መዓርካ ይብሉ፣ እንታይ እዮም ዘጎፁ? ዋ ጭቁናት እንዲዮም ብለኒ። ዋ ጭቁናት እዮም ናይ ብሓቂ ኢለ ብውሽጠይ ማለት እዩ። ሕጂ እንታይ መስለኪ ንሳቶም እኮ ተዛረቡ ተበሎም ዝዛረቡ፣ ስቕ በሉ ተበሎም ስቕ በሉ። መን ኢኹም ድብሎም ኢሳያስ? ዋ ኣበይ ኮይነ ነዞም ኩሎም ሪኦም ኢለስ ተገሪመ ጥራሕ ሓሊፈዮ። ኣይተመራመርኩን። ዋ ነዞም ኩሎም ሳመይ ገይሩ እዩ ድሪኦም ኢለ ገሪመ ድሓር ቀቢፀዮም ማለት እዩ። ቀቢፀዮም። ስለ ኣብ ኩሉ ከዓ ኩሎም ከዓ ሓደ ዓይነት እዮም። በቲ ሓደ ዝረኸብካዮ ሓደ ግርህ ኢልካ በዓልካ ገለስ እታ ዘድለየቶም መፂኦም ኣብ ሓደ ቦታ ኣትዉ፣ ኣብኣ ከዓ ተሰሪዖም ከዓ ከዱ። That's it። ካሊእ የለን። ሓደ መዓልቲ ኣብ ዓዲ ቀረፅ ነይሮም፣ ንሕና ከዓ ኣብኡ ነርና። ሕጂ ኣነ ብገለ ነይረ ይደርፍ ነይረ ደርፊ። ሕጂ ሰሚዐኒ እንዲ ሓደ ካብኣቶም እኮ እዩ። ኣነ መዓልኩም ሓደርኩም ስለ ዘይብሉ ስቕ ኢለ ይሰግር። ድሓር ኢሉ ኣታ ኩስቶ ኢሉ ሎም ምሸት ማታ ኣላ ማታ ንዓጓይ ማስዩኒ ኣለኮ ማታ ኣላ ሎም ምሸት ገለ ኢልዎ። ሽዑ ስሒቐ ስቕ ኢለ ከይደ። እምበር ኣይትረኽቦምን ኢኻ፣ ኣይዛረቡኻን እዮም ፍፁም። እዚ ከምዚ ዓይነት ሕጂ እቲ ዝነበረ እቲ መረዳእታ ዝፍጠር ዝነበረ ጌጋ ድዮም ሓደ ድዮም ዝምርሑ ገለ ዝብል ዝነበረ መዓስ እቲ ናብቲ መረዳእታ እዚ ክትክኦ ዝጀመረ? መረዳእታ መዓስ መስለካ? ሽዑ ኣብ 76 ናይ ህዝቢ ሽማግለ ነይሩ፣ ንክልቲአን ውድባት ከስምር ዝወፁ ህዝቢ ነይሮም። ኣብ ኩሉ ተዋፂኦም ሽማግለታት ማለት እዩ። ህዝብና ሲ ስምረት ናይ ደቁ እዩ ዝደሊ፣ ሓድነት። ዋላ ኩሉ ተጋዳላይ ከማን ንሱ እዩ ዝደሊ። ምክንያቱ እንታይ እሞ ዘባእሳ ኣለና እዩ፣ ንሓደ ዓላማ እንዲና ወፂና ንናፅነት። እቲ ኣብ ክልተ ከፊሉ ሕልኽልኽ ዘብለና ዘሎ ጉዳይ ከዓኒ መን ክነግረካ? ኣይነግሩኻን እዮም። ፅልኢ ጥራሕ እዮም ዝነግሩኻ። ከምዚያ ሻዕብያ ከምዚኦም፣ እዚ ስራሖም፣ እዚ በቃ እሱ እዩ እቲ ክስታይ። ሕጂ እዚ ከዓ መፍትሒ ናይ ፀገም ኣይኮነን። ዳሕራይ ክትሪኦ ከለካ ማለት እዩ። ሕጂ እዚ ህዝቢ ሽማግለ ወፂኡ ላዕሊ ታሕቲ ዝብል ስለ ዝነበረ ኣነ ሙሉእ እምነት ነይሩኒ ብፍቲ ህዝቢ ስምረት ከስምረና ክኸውን። ንስምረት ካልኣይቲ የብላን ነው ባህጊ ኣለኒ። ኣኼባታት ትገብሩ ምስ ዝምልከቶም ኣካላት ማለት እዩ። ሕጂ ከምዚ እንዳኾነ ከሎ ኣብ 76 መፋርቕ ድዩ ገለ ዋላ መወዳእታ ክኸውን ይኽእል ሓንቲ ኣዋጅ ትወፅእ ተጋድሎ ሓርነት። ሕጂ እቲ ኣብ ከበሳ ዝነበረ ተጋዳላይ ዝነበረ ሓይልታት ድየን ገለ ድየን ከም ዝብለካ ፅልዋ ናይ ህዝባዊ ሓይልታት ስለ ዘለዎ፣ ቁሩብ ፅልዋ ናይ ህዝባዊ ሓይልታት ጥራሕ ዘይኮነሲ ፀላኢ እውን ኣሎ። ዝኾነ ዋላ ብኮሎንያ ድዩ ገለ ክንቀሳቐስ ከሎሲ ስጉምቲ ትወስድ ኢኻ። ኣብ ከተማ ኣትዮም ሓደ ሓደ ክስታያት ስራሓት ዝሰርሑ እዮም። ስለዚ ኩሉ ግዜ ሲ ኣብ ተዳሎ እዩ እቲ ኣብ ከበሳታት ዘሎ ተጋዳላይ ኮይኑ ትስምዓና። ኣነ እዚኣቶም እንታይ ገብሩ ይፈልጥን። ሕጂ እዚ ኣዋጅ ምስ ወፀት እንታይ ይብሉ? ናይ ካርቱም ኣኼባ ተገይሩ ገለ። እንታይ ካርቱም? ናይ ምንታይ ኣኼባ? ሳበ ተፈልዩ ሽዑ ካብ ህዝባዊ ሓይልታት ተፈልዩ ኢሎምና። ንሕና ናይ ሳበ ፅቡቕ ታሪክ እውን ኣይሰማዕናን። ምክንያቱ ኩሉ ሻዕ እዩ ዝፍለ። ካብ ጀብሃ እውን ተፈልዩ እዩ። ሕጂ ከዓ ተመሊሱ ናይ ወፃኢ ጉዳይ ናይ ህዝባዊ ሓይልታት ነይሩ ከዓ ተፈልዩ ኢሎምና። ይሄ እንታይ ተረኺቡ? እንድዒ ተፈልዩ። እሞ ኸ? እሞ ተጋድሎ ሓርነት ሕጂ ስምረት ሲ ምስ ክልቲአን ህዝባዊ ሓይልታት ኢና። መን እያ ተኻላይቲ? እዚኣ። ሕጂ ኣብዚ ተጋዳላይ ይንቀሳቐስ ማለት እዩ። ንስኻ እውን ፅን ትብል። እንታይ ማለት እዮም ከምኡ ዝብሉ ኣለዉ? ንምንታይ ክልተ ውድብ ነስምር እናተቓለስናስ መሶም ከዓ ሳልሳይ ውድብ እሞ ከዓ ክልተ? ንሕና እዚኣ ኣይንፈልጣን ኢና ብል። ሎሚ ንፈልጣ፣ ፅባሕ ኣይንፈልጣ። ገድላዊ ባይቶ ኣኼባ ገይሮም ናይ 41 እዮም ባይዘወይ እቶም ገድላዊ ባይቶ። ኣብርሃም ሓደ ካብኦም እዩ። ተመሪፁ ነይሩ እዩ። ኣብ ዘየለወሉ ኣምሊጡ ምስ ወፀ ካብ ሆስፒታል ኣብ ጉባኤ ከለዉ መበል 41 መሪሕነት ናይ ተጋድሎ ሓርነት ኤርትራ ኮይኑ ሕጂ ኩሎም ተፀዊዖም ንባርካ ኣኼባ ገይሮም ገለ ገይሮም እዚ ኣብ ተጋደልቲ ዘርግሕዎ ተባሂሉ ዝወፀ ውሳነ። ጀብሃስ ምስ ክልቲአን ኣባላት ውድባት ሕጂ ኣብዚ ይትኮስ ማለት ዝተፈላለየ ንሕና ኣይንፈልጦን። ሓንቲ ህዝባዊ ሓይልታት እታ ምሳና ዓፅማን ደማን ተፍስስ ዘላ መፀላኢ ንዓ ጥራሕ ኢና ንፈልጥ። ሕጂ ኣብዚ ትኽስታ ይለዓል ማለት እዩ። እዚኣ እታ ተርኒንግ ፖይንት ናይ ኩነታት ንዓኻ እውን ንቕሓትካ ክትበርኽ ሓደ ሰፊሑ። ሕጂ እንታይ እዮም ድብሉ ዘለዉ? ሕጂ በዚ እቲ ምንቅስቓስ ይጅመር ማለት እዩ። ትቅበልዎ ኣለኩም። ተዘይተቐቢልኩሞ ከዓ ስጉምቲ ክንወስድ ኢና ኢልካ መሳርፍ ምኽልካል፣ ጠያይት ከም ልብኻ ዘይምውሃብ፣ ገለ መለ ነተን ሓይልታት ኣብኡ ዝነበራ ንዓና እውን ነተን እታ ናህና ጋንታ 62 እያ። ኣብርሃም ሓላፊያ እዩ። ኣብርሃም ከዓ ሓደ ካብቶም ዘይድግፎ ነቲ ናታቶም ውሳነ እዩ። ሕጂ ንሱ ናይ ገዛ ርእሱ ክሳይ ነይርዎ። ብጉህዶ እኳ ኣይኹን እምበር መሳርፍ ምስ ከልከሉ ኣነ ገንዘብ ሕዝ ስለ ዝነበርኩ ሃብዮም ይብለኒ ነይሩ። ገንዘብ ኣይትኽልእዮም፣ እቲ ገንዘብ ሃብዮም ይብለኒ መፂኦም ክወስዶ ከለዉ። ስለዚ እዚ እንታይ እዩ ንዓታቶም ነቲ ውሳነ ናቶም ድግፎ ከም ዘይነበረ ዝፈልጥ ብኡ ሕጂ እቲ ምንቅስቃስ ናይ 76 እንዳቐፀለ እንዳቐፀለ ኣብ 77 ኣዝዩ ሰፊሑ ሓይሉ ኣብ ክቋፃፀርዎ ዘይክእሉ ደረጃ ምስ በፅሐ፣ ክንወቕዓኩም ኢና፣ ብኩናት ብብረት ትውቅዑ ኢኹም ወይ ተመለሱ ናብ ውድብኩም ወይ ከዓ ክትህረሙ ኢኹም ዝብል ኣዋጅ ከዓ ወፂኡ። ከመይ ገይርኩም ትሃረሙ? ኣብ ጉባኤ ፀዲቑ እንድዩ። ኣብ ካልኣይ ሃገራዊ ጉባኤ ዝኾነ ይኹን ውሽጣዊ ግርጭት ካብ ሕጂ ንንዮ ብዲሞክራሲያዊ ዘተ ተዘይኮይኑ ብብረት ኣይፍታሕን እዩ ተባሂሉ እኮ ሓንፂፆሞ እዮም። ግን ትሽዓተ ሰባት መሪሕነት ናይ ጀብሃ ድላይ ዝገብሩ ክእሉ። እቲ ቀንዲ ከዓ ዓብደላ እድሪስ እዩ። ደድሕሪኡ ዝኸዱ ከዓ ኣለዉ። ተጋዳላይ ሎሚ ኣይንቐበል፣ ፅባሕ ኣይንቐበል፣ ድላይኩም ግበሩ። ሕጂ በዚ ይባራዕ። ብድሕሪኡ እታ ጋንታ ናሕና ፋሉል ተባሂላ ሓንቲ ነገር ከይወሃባ፣ መሳርፍ ከይወሃባ፣ ሓንቲ ከዓ 961 ከዓ ነይራ ናይ ኣስመላሽ ጎይትኦም መርሓ ኢላ ነይሩ ኣስመላሽ ኣብቲ ከባቢ ነበራ ማለት እዩ። ኣነ ዝፈልጠን ካልኦት እውን ነይረን ክኾና ክእላ እየን፣ ብስንሒት ብገለ ብገለ ኩሉ ተባሪዑ እዩ እቲ ኩነታት። በቃ ዋላ ጠያይት ዋላ ዝኾነ ይኹን ከይወሃቦም ተባሂሉ። ትምለሱ ተኾንኩም ተመለሱ፣ ዘይትምለሱ ተኾንኩም ብረት ንወስደልኩም ኢና ስጉምቲ ዝብል ክስታይ መፅዩ። ብድሕሪኡ ንዓና ነታ ናህና ቤት ፅሕፈት ወይ ከዓ ነታ ናህና ክስታይ ፋሕ የብልዋ። እቶም ትካይደስ ብየሮም ዝተረድእዎ ጌጋ መንገዲ ከም ዝነበረ ተረድእዎስ ግዳጅ ኮይኖም ማለት እዩ። ወላሂ ሕጂ ዝተመለሰ እውን ኣይነበረን። ምናልባት ኣብታ ጋንታ ናህና ኣብ ክልተ ተመቒሎም፣ ጋንታ 62 ኣብ ክልተ ተመቒሎም፣ ገሊኦም ንመለስ እምበር ኢሎም፣ ገሊኦም ከዓ ኣይንምለስን ኢና፣ ሕቶና ከይተመለሰሲ ኣይንምለስን ኢና ናብ ጀብሃ ማለት እዩ፣ ናብቲ ስርዒትና ተባሂሉ እሶም ኣብ ክልተ ተመቒሎም። ንሕና እታ ቤት ፅሕፈት ናህና ምሕንፃፅን ምፍፃምን ኣካል ነብርሃም ንባርካ ከም ዝወርድ ገብርዎ ኣብ ሓደ ቦታ፣ ኣነ ኣይነበርኩን ሽዑ፣ ካብኣቶም ተፈልየ ነይረ ብካልእ ብስራሕ ምኽንያት። ምልስ ተበልኩ ፃዕ ዘጋይ ቦታና ከም ዝበልኩኻ ምልስ ተበልኩ ኣብርሃም ምስ ብፆቱ ንባርካ ወሪዱ ይብሉና። ኣብኣ ሽዑ መን ፀኒሕና ናብታ ቤት ፅሕፈት ድሮ ኩሉ ኣሬንጅድ ኮይኑ ስለ ዝፀንሐ ሓድሽ ወልደ ገርግስ ተመሊሱ ኣብኣ ፀኒሕና። ድሕሪ ንዓይ እቲ ንብረት ናይዚ ቤት ፅሕፈት ምሳኺ ዘሎ ኣረክቢ ውረድኒ መቐርካ ብለኒ። መቐርካ መልኣከ ተኽለ ኣለዉ ተባሂሉ ይወርድ ከም ሰበይ። ሕጂ ምስሓብ ጀሚሮም። ዋላ ኣብ ከተማ ዘሎ ኣብርሃም፣ ምስ ኣብርሃም ኮንታክት ዘለዎ ኣብርሃም ዝመደቦ ዋላ ካብ ኢትዮጵያ ኣብ ኣዲስ ኣበባ ነይሮም ኩሎም ክሰሓቡ ኣለዎም ተባሂሉ ብሓደሽቲ ካልኦት ክትክኡ። 62 ፋሕፋሕ ኢላ ሓዳሽ ናርያ ትብል ካልእ ጋንታ ከዓኒ ገይሮም ማለት እዩ። ያው ኣነ ተፀዊዐ መቐርካ ከይደ ሰለስተ ኣርባዕተ መዓልቲ ጌርና ትፅቢት ከፊእና ክምሕተት ማለት እዩ። ተፀዊዐ ሕጂ ምስ መልኣከሲ ንሱ ይመዲብኒ ፈልጠኒ ቅድሚ 2 ዓመት ሕጂ ተጋዳሊት ኮይነ እንደ በዓል ገነት ኢሉ ኣሽካዕሊሉለይ ከምዚ ስቒልና ንዛወር ነበርና። ብዙሕ ጌጋታት ክፍፅሙ ከለዉ ሓለፍቲ ግን ስቕ ኢልኩም ትርእይዎ ነርኩም ገለ ገለ እዋ ኣለና። ክሰርሑ እምበር ከብሉስ ኣይረኣናን። ንሰርሕ ኢና ነርና፣ ኣብ ስራሕ ኢና ነርና ኢልና እቲ ዝደልዮ ሕቶታት ኣነ ኣይመልሽኩሉ፣ ክምልሸሉ ይክእል እየ፣ ምክንያቱ ኣንፃር እቲ ናቶም መትከል እየ ኣነ ከዓ ዝገብሮ ዘለዎ ዝፈልጥ ኣለኹ። ብድሕሪኡ ከም መቕፃዕቲ ድዩ ከም ምንታይ ኣይፈልጥን፣ በቃ እሞ ከይዲ ንፃዕዘጋ ከይዲ ክስታይ ክትወርድ ኢኺ። ምፍራሕ እውን ነይሩ፣ ናብ ማእከላይ ቤት ፅሕፈት ክትወርድ ኢኺ። ማእከላይ ቤት ፅሕፈት መጎራይ እዩ። ባርካ። ሕራይ ኢለ ንፃዕዘጋ ከይደ ሓድሽ ወልደ ገርግስ ፃሒፉ ደብዳቤ፣ ሕጂ ትኸዲ፣ ሕጂ ትወፂ ኢሉኒ ካብ ፃዕዘጋ። 5 ቅርሺ መሳረፍ ሂብኒ፣ እዚኣ ሒዘ ንሊባ ንኸይድ። መካይን ነይረን ዝኸዳ ንባርካ። ሕጂ ይጠራጠር ነው ክኸይድ ክኣስሩኒ ድዮም? ኣስሩኒ ከዓኒ በይነይ ዶም ሰደዱኒ ከምዚ ተባልኩ። ምክንያቱ ሓደ ምሳይ ዝቐነየሲ ተኣሲሩ ምስ ዓጃብስ ንሊባን ክኸይድ ኣብ መንገዲ ረኺበ ሓደ ተጋዳላይ ምስኪና። ብዝኾነ ከይድና ሊባን ከይደ፣ ካብ ሊባን መኪና ረኺበ ይኸይድ ይወርድ ንባርካ። ሕጂ ኣብ ሻምብቆ ንሓድር መሲልና ማለት። ኣብኡ ሽዑ ተጋደልቲ ብገለ ዝመፁ፣ ኣብ ኣስመራስ ኣውቶቡስ ከውፅኡስ ተሰዊኦም ተጋደልቲ ይብሉና። ዋ፣ በዓል መን? ገና እኮ መጋራቢ ኣይበፃሕኩን። እታ ዝፀሓፈለይ ደብዳቤ ሓድሽ ወልደገርግሲ ኣብ መጎራይብሲ በፅሐትን። እንታይ ኮይኖም? ኣውቶቡስ ብቐትሪ ሰዓት 5 ዶ ገለ ገለ። በዓል ሓድሽ ተሰዊኡ፣ ካልኦት እውን ኣለዉ፣ ትሽዓተ ድዮም ሸሞንተ ኣይደኖም። ሓደ ከዓ ማሕሙድ ቅድው ዝበሃል ከዓ ነይሩ፣ ምክትል ናይ ኣብርሃም እዩ ነይሩ። ሕጂ ንኣብርሃም ኣውፂኦም፣ ንሳቶም ሓድሽ ተተኪኦም። ሰሙን ክልተ ቅነ እኮ ይገበሩ። እታ ፀሓፋ ደብዳቤ ሒዘያ ኣነ መጎራይ እቶም ክብል ከለኹ፣ እቲ ምክትል ሓላፊ ናይ መልኣከ ኣብቲ ቤት ፅሕፈት፣ እሱ ጠቕላላ ቤት ፅሕፈት እዩ ናይ ኩሎም ናይ ፀጥታ። ቤት ማእሰርቲ ኣሎ፣ እንዳ ዳኛ ኣሎ፣ ቤት ፍርዲ ኣሎ፣ ኩሉ እዩ ተጠቓለልቲ መዓስከር። ሕጂ ሶም ክብገሱ ፀንሑኒ መኪና፣ ኣነ ከዓ ኣብቲ ከለኹ። ደሓር እሞ ኣነ ከምዚ ኢለ መፅየ ኢለዮ፣ ደሓን ገይሽ ኣለኹ እሞ ኣብ ፅንሒ ይብለኒ። እታ ደብዳቤ ንሓደ ጃዕፈር ዝበሃል ወይ ሂበዮ ኸውን ንዑ ኣይደኖ። ምለስ ኢልኒ ይኸይድ። ኣነ ኣብ መጎራይብ ኮፍ እብል ማለት እዩ። ጎቦ ልበይ። ምክንያቱ ዘይዓገቡሉ ሕቶታት ኣለና። ክምልሶ ዝደሊ ንምንታይ ኣብዚ ኣምፂኒ ኢለ እየ ዝሓስብ ዘለኹ። ሕጂ ሓደ ፍትው ዝበሃል ኤስፑ ኢና ንብሎ፣ ኣብ 62 ዝነበረ ሓደ ተጋዳላይ ኣብኡ ፀንሓኒ። ኣብኡ ፀኒሐኒ፣ እንታይ ትገብር ኣለኻ ኣብዚ ገለ ኢለዮ። መምህር ፀዊዖምኒ ገለ ኢልኒ። ብዝኾነ ሕጂ ኣነ ክሳይ ኣይገድፍን እየ። ኣብኡ ከም ዘለዉ እቶም እሱራት ብፆትና ስለ ዝፈልጥ ሩባ ወሪደ። ኣብቲ ሩባ ምስ ወረድኩ ይረኽቦም። ካብቶም ተኣሲሮም ዝወረዱ ምስ ኣብርሃም። ኣብርሃም ኣይኣስርዎን እዮም፣ ምክንያቱ ካብቶም መሪሕነት ስለ ዝኾነ ንዕኡ ኣብ ካልእ ቦታ እዮም ወሲዶሞ። በይኑ እዮም ከዓ ኣውሪዶሞ። ፍሉይ። እዚኦም ግን በዓል ስዩም ኣስጎዶም፣ በዓል ነይሮም ሓሙሽተ ሽዱሽተ እንዳእዎ። ሕጂ ሓንቲ ኣብ ሩባ ረኽቦም፣ ካብተን ዝሃቦን 5 ቅርሺ መሳርፍ ድማ ሽጋራ ገዝእ፣ ኢድያል ድዩ ገለ ዝበሃል ሽጋራ ነይሩ፣ ገለ እንታይ ነይሩ፣ እሱ ናይ ኣብ ኤርትራ ዝስራሕ። ሕጂ ሽጋራ፣ ሳምና ገለ ሂበ ማውፍቲ ረኺበያ ሓንቲ ነይራ ካብኣቶም። እዚኣ ሰምዕዋቶም ናይ ፀጥታ ኣብኡ ዘለዉ። መፀኒ ሓደ። ካበይ ክመፅእ ከስ ክብለን? ካብቲ ቦታ ዝመፅእ። እንታይ ክትገብሪ ናብቲ ወሪድኪ? ክዳን ክሓፅብ። እሞ መን ተራኸቢ ኢልኪ ምስኣቶም ዶ በለ ዶ? እሞ ረኺበዮም ብሓቂ ብፆተይ እንድዮም ኢለ። ድሕሪ ሕጂ ናብኣ ገፅኪ ከይትኸዲ። ናብኣ ገፅኪ ከይትኸዲ ኢለ ፈራሕና ዘካርያስ ድብልዎ እዩ። ዳሕራይ ኢዱ ሂቡ ናብ ፀላኢ ምስኡ ምስቲ ሃይለ ወልደስላሴ። እዚኦም ሰብ ተጋዳላይ ዘላደዩ እዮም ብምቕጥቃጥ ብክስታይን ሕማቕ ታሪክ ዘለዎም ኣብቲ ውድብ። ሕጂ ወይ እሞ እዚኦም እንዳጀሚሮም እዮም። ሕጂ እዚኣ መን እያ? ካበይ እያ መፅያ? ናይ መን ፆታ በዓል መን እዮም ክበሃል እዩ። ሕጂ ምሽ ኣለካ እታ ውሽጠይ ከዓ ስለ ዝፈልጣ፣ ንሳቶም ከዓ ስለ ዘይቅበልዎ እቲ ዕላማ ናተይ ኣሸጋሪ እዩ። ሕጂ ንዓልል ምስ ፍትዊ ከምዚ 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 ኢሎምኒ፣ ደምነት ኢልኒ። ንዚ ኣብዚኣ ስጋዕ ዘለኺ ፀገም ክትረኽቢ ኢኺ ኢልኒ። እስኺ መደብ ዘይትቕይር ኢልኒ። ናበይ ክቕይር እሞ መደብ? ናበይ ክኸይድ ካብዚ? ኦይ፣ ስምዕኒ ኢልኒ። እዘን ህዝባዊ ማሕበራት ዝበሃላ፣ ማሕበር ደቂ ኣንስትዮ፣ ናይ ሓረስቶት፣ ናይ ገለ፣ ናይ ገለ፣ እዚአን ቀንዲ መሳርሒ ናይ መሪሕነት ናይ ተጋድሎ ሓርነት እየን። ንስኺ ምስዘን ደቂ ኣንስትዮ፣ ኣነ ምስአን ደሊ ኢልኪ ቀይር፣ ካብዚኣ ክትወፂ፣ ካብዛ መዓስከር፣ ካብዛ ናይ ፀጥታ ክስታይ ይብለኒ። እሞ ሰምዓኒ ዶ? ዋ፣ ሰምዓኩ፣ ኪድ እንዶ ተዛረብዮ። ጃዕፈር ዝበሃል ነይሩ፣ ምክትሉ ነዚ ዝረኸብኩዎ ኢብራሂም ዓሊ ኑር። ሕራይ ኢለ ኸይድ። እትብሎ ኣነ ስማዕ እንዶ፣ ኣብዚኣስ ትፅቢት ከፊኣኒ፣ ማለትሲ ደንጉየኒ። ኣነ ከዓስ ካብ ቀደመይ ከዓስ ኣብዚ ማሕበር ደቂ ኣንስትዮስ ይብህጎ እየ ነይረ ምስኣተን፣ ኣይፈልጠንን እኮ እየ። ማሕበር ደቂ ኣንስትዮ እንታይ ዕላምኡ ናበይ እዩ? ኣይድያ እውን የብለይ። መውፅእ ኮነኒ። እመን ኣይትእመን፣ ከምኡ ምስ በልክዎ ግዜ እውን ኣይወሰደን። ደብዳቤ ፅሕፍ ፅሕፍ ኣቢሉ መኪና ገይሩ ንዓልየት ዝበሃል ቦታ። ፍትዊ እሞ ኣነ ቀኒዐ ንኸይድ ኣለኹ፣ ከይዲ ወፅየ ማለት እዩ። ካብታ ናይ ፀጥታ ወፅየ ሕጂ ተሓጒሰ ኣለኹ። መልኣከ ይረኽበኒ ዋላ ሓደ ይረኽበኒ። ሕጂ ይኸደ ኢልኩም ዓልየት ኣትየ፣ ኣብ ዓልየት እዛ ደብዳበ ዝተዋህበኒ እንታ ምክትል ኣደ መንበር ናይ ደቂ ኣንስትዮ ፈልጣ እየ። መምሃርተይ እኳ ኣይኮነትን ግን ፈልጣ እየ። ኣብ መንደፈራ ኣብቲ ከባቢ እያ። ይረኽባ ካብተን ቀዳሞት ዝወፃ ተጋደልቲ ናይ ተጋድሎ ሓርነት እየን። ቀዳሞት እየን ወፅየን። ኣብኡ ረኺበያ፣ ብርሃን ንሰዓዓም ገለ መለ። እሞ ኣነ እታ ክሳይ ሂባ ከምዚኣ ኮይና ገለ ይብላ። ንጉባኤ እኳ ንዳሎ እንዲና ዘለና። ሕጂ እቲ ትምህርቲ እውን እቲ ሓደ ሓደ ንጥፈታት ግዜኡ ጠጠው ኢሉ እዩ ዘሎ፣ ግን ደሓን ፅንሒ ትብለኒ። ኣነ ይኸይድ ገፊሕ እቲ መዓስከር፣ ክፍሊ ሙዚቃ ኣብኡ ኣለዉ፣ ካልኦት ኣብኡ ኣለዉ፣ ብዙሕ እዩ። ሓደ ክልተ ሰብ ትፈልጦ ተረኺብካ ኢኻ እምበር ከምዚ ኣፍካ ሒዝካ ኢኻ ትኸይድ። ምክንያቱ ካብ ከበሳ ምምፃእ ማለት እስኻስ ሰብ ኣይኮንካን፣ ተጋዳላይ እውን ኣይኮንካን። እቲ ፍልልይ ይረኣየካ ማለት እዩ። ከምዚ ዘይተጋደልቲ፣ ከምዚ እዚኦም ምዳዳ እንድዮም፣ ገለ እንድዮም፣ ሰኪዐት እንድዮም፣ ገለ እንድዮም፣ በቃ ብሸምጠጣ ገለ ከምኡ። ንዓና ከዓ ሚዛን ናይ ተጋደልቲ ከማን ኣይህቦምን እዮም እቶም ኣብኡ ዝነበሩ። ምክንያቱ እንታይ ተጋዳላይ እንታይ ዓይነት እዩ? እቲ ንሕና ነዕልቦ ነበርና ኣብ ከበሳ፣ እቶም ንሳቶም ኣብኡ ኮይኖም ዘውድኽድኽዎ ዝነበሩ ሲ፣ እቲ ለውጢስ ናይ ሰማይን ምድርን። ብዝኾነ ኣብኡ ኮፍ ኢለ ቁሩብ መዓልቲ ይፅበ። ድሓር ትፅዋዓኒ ሓደ መዓልቲ። ትፅዋዓኒ ገነት ኢላኒ። ከም ዝበልኩ ሕጂ ጉባኤ ክንገብር ኢና ማሕበር ደቂ ኣንስትዮ። ሕጂ ንሕና እተን ኣብ ሱዳን ዘለዋ ኣባላትና ክመፃ እየን ንጉባኤ። እቲ ቦታ ሕጂ ሻዕብያ ካልኦት እውን ነቲ ክበታትንዎ ስለ ዝኽእሉ ነቲ ናህና ኣባላት ኣብኡ ዘለዋ ሰብ ስለ ዘድልየና ክትከዳ ኢኽን፣ ካልኦት እውን ኣለዋ ምሳኻ ዝኸዳ። ተሓጒሰ። ካብኡ ምውፃእ እኮ ተሓጒሰ። ምክንያቱስ ኣበይ እየ ዘለኹስ ተጋዳሊ እንታይ ኣይርዳእካን። ከምኣ ትብለና፣ ተቐራረባ ትብለና፣ ክዳንና ነብስና ገለመለ ተሓፃፂብና ተበገስኮ ንኸሰላ። ቁሩብ ትንፋስ ትረክብ ነው። እቲ ኣብ ውሽጥኻ ኣሎ እቲ ክትገብሮ ትደሊ። ግን መዓስ ኣበይ ብኸመይ ዘይተፈትሐ እንታይ እዩ ዝበሃል እዩ። እምበር ኣነ ሱዳን ስለ ዘበልኩ ዘይኮንስ ካብ ቁሩብ ካብቲ ዝነበረ ሃዋህው ከተለግስ ከም ክሳይ ገይረ ሓሲበ ማለት እዩ። ሕጂ ተበገስ ኮይኑ ምስ ተበገስና ፒካፕ እያ ማኪና ተሰቒልና ገለ በለ ክንብገስ ከለና ኣነ ብማዕዶ ንኣብርሃም ሪኦ። ኣብርሃም ብፃይ ኣብርሃም ተኽለ። ዋይ ኣብርሃም እናሃለ ኣብርሃም ኢሉ ዝፅውዕ። ጠጠው ኣብላ እዛ ማኪና። ነዚ በዓል ማኪና። ሓወይ እናሃለ ዘሊለ ወሪደ። ይረኽቦ። ሰንቢዱ። በየን መፂኺ? እንታይ ክትገብሪ መፂኺ? እሞ እታ ግዜ ደየላ እናበልኩ ሕጂ ንሱዳን ክኸይድ እየ፣ እታ ጉዳይ ግን ከምዚኣን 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 ከምዚኣን። ደሓን ኣጆኺ፣ እዚ እኳ ግዜኡ ኣቢሉ ኩሉ መንገዱ ክሕዝ እዩ፣ ጥራሕ እስኺ ከምታ ዘለኽያ። ኣጆኺ ኢሉ ሞራል በኒ። ብዙሕ ጠጠው ኣይበልኩን፣ ተመሊሰ ንኸሰላ ንኸይድ። ከሰላ ኣቲና፣ ኣብኡ ከዓ ካልእ ዓለም ፀኒሕና ማለት እዩ። ኣብኡ ኣለዋ ዝተመደባ ናይ ቁጠባ ዶ ናይ ገለ ዶ ገለ ዶ ዝበሃላ ኣባላት ናይ ማሕበር ደቂ ኣንስትዮ ሰብ ሓዳር እየን። ቆልዑ ዘለወን፣ ጥኑሳት፣ ዝሓርሳ ዝብላ ገለ። ንሕና ከም ዘለና ኢና። ንዓና መን ቁሊሕ ክብለና? እታ ጫማና ንሳ፣ እታ ኮንጎ፣ እታ ክዳን፣ እታ ናይ ሜዳ። ነብስኽን ተሓፀባ ኢለናና፣ ተሓፂብና። ብድሕሪኡ ግን ዋላ ሓንቲ ካብቲ ሓደ ገዛ ናብቲ ሓደ ገዛ። ከምዚ ኮይኑ ኣስተማሲልና ብዝኾነ ኣይተሓጎስናን። መቐፀልታ ናይቲ ዝገብሮ ይረኣየካ ክሳዕ ክንደይ እንታይ እንታይ ዓይነት እዩ። ዋላ እተን ኣብ ባርካ ዘለዋ ኣባላት ማሕበር ደቂ ኣንስትዮ ኮይነን ሒዘናና ምሳና ዝኸዳ ገለ እቲ ህይወተን ስኻሊ እዩ። ፍፁምሲ ናይ ተጋዳላይ መምዘንስ የለን ከምቲ ንሪኦ ኣብቲ ኣነ እኳ ዕድል እየ ገይረ ከበሳ ምምዳበይ ከምኡ እየ ድብል ነብሰይ ዕድለኛ እየ ዝሓስባ። ምክንያቱስ ኣትሊስት ፅልዋ ናይ ህዝባዊ ሓይልታት ነይርና። እቲ መንፈስ ናይ ቃልሲ ከዓ ኣብኡስ ነይሩ እዩ። እቲ ዝነበርናዮ ኢምፓየር ኣብኡ ግን የለን። ነፋሪት ኣይትመፆም። ኩናት ጸላኢ ኮለኛ ይሓልፋ። ጸልካ እንታይ እዩ እዚ ኣንፈቱ እዚ ክትብሎ ይትኽእል ኢኻ። ናይ ተቓላሳይ ምስሳይ ይነበረ። የለን። ብፅራፍ፣ ብፅልኢ፣ ፅልኢ ምሻለካ። ቀዳማይ ጸላኢኦም ህዝባዊ ሓይልታት እዩ። ጸላኢ ኣይኮነን። ጸላኢ ተረሲዑ እዩ። ከምኡ ኮይኑ ይስምዓኒ ኣነ። ከምኡ በቃ እቲ ቅርሕንቲ ጥራሕ። እዚኦም ስራሖም እዚ ስልካ ፍረ ዘይብሉ ዘረባታት ትሰምዕ። ኣብ ሱዳን ኣቲና ከም ዝብለካ ኣጋጢሙና ብዙሕ ነገራት። ብዝኾነ ዳሕራ መወዳእታ ንዓይ ንፖርት ሱዳን ኢኺ ተመዲብኪ ኢሎምኒ። ንገሊአን መደኒ፣ ንገሊአን ገለ ተመዲብና። ንዓይ እታ ንፖርት ሱዳን ሒዛህኒ ትኸይድ ሰብ ሒዛህኒ። ኩሉ እቲ ወረቓቕቲ ተስሪሕ ዝበሃል ኣሎ መንገዲ። ፖርት ሱዳን ንኸይድ ብባቡር ጌርና ሙሉእ ለይቲ ከይድና ፖርት ሱዳን ንኣቱ። እንዳ ስድራ እያ ተእትወኒ ንሳ። ኣብ ቤት ጽሕፈት እውን ኣየብጽሐንን። ኣብኡ ዝጸንሓኒ ከዓ ካልእ ጉዳይ ማለት እዩ። እቲ ከተማስ ዋላ ሓንቲ ሕጂ ብዙሕ ክስታይ ኣይገበረንን። ኣብኡ ምስቶም እንዳ ቤተሰባ ገዲፋኒ ንሳ ትምለስ ንጉባኤ ክትሳተፍ ስለ ዝነበራ ምስተን ሓደ ክልተ ጉጅለታት ናይ ሓማደኤ ምስኣተን ምስተን መራሕቲ ናይ ጉጅለ ምስአን ኣራኺባኒ መዓስ መዓስ ከም ዝእከባ ገለ። ሕጂ ኣነ ቅሳነት ኣይተሰማዓንን፣ እንዳ ሓወቦ እያ ገዲፋትኒ። ኣብቲ ቤት ጽሕፈት ከድና ከዓ ኣበይ ኣለኺ፣ ኣበይ ቦታኺ፣ ከመይ እዩ ገለ ዝበሃል ሕቶ ከዓ የለ። ሕጂ ንሳቶም ናይ ሳበ ስሩዓት እዮም፣ ግን ሳበን ጀብሃን ከዓ ለውጢ የብሎምን፣ ኩሎም ሓደ እዮም። ግን ኣብ ውሽጥኻ ክስታይ ኣይስምዓካን እዩ። ድሓር በቃ ኣነ ኣብቲ ቤት ጽሕፈት ከይድ ይሓቶም፣ እነሲ ኣይሓዝኩም ቦታ ይብሎም። ነተን ኣብኡ ዘለዋ ክበጽሓ ኢለን ዝመጻ ህሩማት ነይሮም፣ ብሕማም ዝመጹ ተጋደልቲ ነይሮም። ንዖም ክሪኣ ዝመጻ ኣዴታት ነይረን፣ ምስአን ንዘራረብ። ዋላ ምሳኻትክን መደቀሲ ተሊክን በጃኻትክን ኣነስ ጽቡቕ ኣይተሰማዓንን ኣብ ዘለኽዎ ገለ። እዋ ንሕና እንዳ ሰብ ኢና ንሰርሕ። ዓርቢ ዓርቢ ከማንሲ ብሓደ ሓደ እዋን ኢና እምበር ኩሉ ሻዕ ኣይንወፅን ኢና። ግን ከምዚ መሰሉ ሰባት ኣለዉ፣ ግዱሳት ሃገራውያን። ሰብኣያ ሱዳናዊ፣ ንሳ ግን ኤርትራዊት እያ፣ ከምዚ ኢላ፣ ከምዚ ኢላ እሞ ናብኣ እንተ ኸድኪ ይሕሸኪ። ሕሰቦ እሞ ብስራሕ ናይ ውድብ ኣቲኻስ